ሕራይ ክቡራት ተኸታተልቲ ኤቢቲ ቻነል፣ ከመይ ቀኒኹም? ከምቲ ብቐጻሊ ንገብሮ ዘለና ናይ ኤክሰል ትምህርቲ፣ ንሎሚ ድማ ኣብ ፎርሙላ ኣቲና ኢና ክንርኢ። ማይክሮሶፍት ኤክሰል ካብቶም ካልኦት ሶፍትዌራት ፍሉይ ዝገብሮ ንፎርሙላ ዝምልከት ዝኾነ ካልኩሌሽን ባዕሉ ክገብረልና ዝኽእል ሶፍትዌር ከም ምዃኑ፣ ንሎሚ ኸኣ ከም መእተዊ ኢንትሮዳክሽን ናይ ፎርሙላ እንታይ እዩ፣ ፋንክሽን ከነእቱ ከለና ፋንክሽን እንታይ እዩ፣ ከመይ ኢልና ኢና ምስ ፎርሙላ ንሰርሕ፣ ምስኡ ክንላለ ኢና። ሰናይ ምክትታል። ሕራይ፣ ማይክሮሶፍት ኤክሰል ካብቲ ሓደ ቀንዲ ብልጭኡ ፎርሙላታት ይሰርሕ ምዃኑ እዩ። ፎርሙላ ብጣዕሚ እዩ ኣገዳሲ። ዝተፈላለየ ዓይነት ቁጽርታት፣ ዝተፈላለየ ዓይነት ናይ ፋይናንሻል ስራሓት ክንሰርሓሉ ንኽእል እዩ። ካብቶም ናይ ካልኦት ሶፍትዌራት ፍልይ ዝገብሮ ድማ ፎርሙላ ዝብል ሜኑ ባር ወይ ከዓ ታብ ኣለዎ። እዚ ፎርሙላ ዝብል ሜኑ ባር እንድሕር ርኢናዮ፣ ዝተፈላለዩ ዓይነት ፎርሙላታት፣ ዝተፈላለዩ ዓይነት ፋንክሽንስ፣ ፋንክሽን እዩ ዝበሃል ኣብ ማይክሮሶፍት ኤክሰል። እዛ ባር እዚኣ እንድሕር ርእያ፣ እዚኣ ፎርሙላ ባር እያ ትበሃል። ነቲ ንሕና ንጽሕፎ ኣብኡ ተርእየልና፣ ኣብኡ ኮይና ኤዲት ክንገብሮ ከም ንኽእል እዩ። እዚኣ 63 ከም ዘላታ ኣብዛ ፎርሙላ ባር ይርኢ ኣለኹ ማለት እዩ። ቀንዲ እዚኣ ትጠቕመና ኸኣ ንፎርሙላታት መስርሒ፣ ነዊሕ ዝበለ ፎርሙላ፣ ዝተፈላለየ ዓይነት ፎርሙላ ክንሰርሕ ወይ ከኣ ፋንክሽንስ ከነእቱ ተኾይንና። እዚኣ ኢንሰርት ፋንክሽን ሕጂ ልክዕ ከምዛ ኣብዛ ፎርሙላ ኣቲና ዝደለዮ ዓይነት ፋንክሽን ንረክብ። ኣብዚኣ ኢንሰርት ፋንክሽን ክንብል ንኽእል ኢና፣ ወይ ኣብዚ ዘላትና ኢንሰርት ፋንክሽን ትብል፣ ወይ ድማ ካብቲ ዝደለናዮ ድላይና ዓይነት ፋንክሽን ከነእቱ ንኽእል ኢና። ኣብታ ኣክቲቭ ዝኾነት ሰል ናትና ማለት እዩ። ኣብታ ኣክቲቭ ዝኾነት ሰል ናትና ብዝተፈላለየ መልክዕ ዝደለናዮ ዓይነት ፎርሙላ ክንሰርሕ ንኽእል ኢና። ማይክሮሶፍት ኤክሰል ከባቢ 450 ፋንክሽንስ እዩ ዘሎ። ስለዚ ብጣዕሚ ሰፊሕ፣ ዳርጋ ድላይካ ክትሰርሓሉ ትኽእል ዓይነት ሶፍትዌር እዩ። ንተመሃራይ ናይ ማትማቲክስ ኤንድ ትሪጎኖሜትሪ ኣለዎ። ብዛዕባ ዴት ኤንድ ታይም ዝምልከት ፋንክሽንስ፣ ዝተፈላለዩ ዓይነት ፋንክሽንስ ኣለዎ። ንቴክስት ዝምልከት ፋንክሽንስ ኣለዎ። ነትናታን ቴክስት ድላይና ዓይነት ነገራት ክንገባብረሉ ንኽእል ፋንክሽን ኣለዎ። ሎጂካል ፋንክሽን ኣለዎ። ኢፍ ፋንክሽን፣ ኤንድ፣ ትሩ፣ ፎልስ ዝብል ፋንክሽናት ኣለዎ። ናይ ፋይናንሻል ፋንክሽንስ ኣለዎ። ናይ ምስ ፋይናንስ ዝተኣሳሰር ድላይካ ዓይነት ስራሓት ኣለዎ። እዚኣ ሪሰንት ዩዝድ ፋንክሽንስ ንብላ ዘለና ሕጂ ኣብ ቁሩብ ግዜ፣ ኣብዚ ቁሩብ ግዜ ዝተጠቀምናላ፣ ብዙሕ ግዜ ንጥቀመለን ከኣ ኣብዚ ትገብረልና ማለት እዩ። እዛ ኣውቶሳም ትበሃል ድማ ንዝደለናዮ ዓይነት ሰልስ ብቐጥታ ክትድምረልና ከም ትኽእል፣ ኣቨሬጅ ክትረኽበልና ከም ትኽእል፣ ናምበርስ ካውንት ክትረኽበልና ትኽእል፣ ማክሲመም ሚኒመም ክትረኽበልና ትኽእል። ሞር ፋንክሽንስ ተልናያ ድማ ናብቲ ፋንክሽንስ ንኣቱ ኣለና ማለት እዩ። ስለዚ ኢንሰርት ፋንክሽን ምስ በልና ብዙሓት ዓይነት ፋንክሽንስ ክንመርጽ ንኽእል ኢና። እዚኦም ሞስት ሪሰንትሊ ዩዝድ ዝኾኑ ኣብዚ ቀረባ ግዜ ንጥቀመሎም ዝጸናሕና እያ ተርእየና ዘላ። እንተ ደኣ ኣቲና ኸኣ ብምሉኦም ዲና ንደሊ፣ እዞም ኣብዚ ተሰሪዖም ዘለውን ደይተሰርዑ ዘለውን ፋንክሽንስ ኣብዚ ተምጻልና ማለት እዩ። ስለዚ ብዝተፈላለየ ዓይነት መልክዕ ጌርና ንሕና ንደልዮ ናይ ቁጽሪ ምድማር ድዩ፣ ምጉዳል ድዩ፣ ምርባሕ ድዩ፣ መብዛሕትኡ ግዜ ንጥቀመሉ እዚ ቶታል ምርካብ፣ ኣቨሬጅ ምርካብ፣ ብፐርሰንቴጅ ምቕያር ነቲ ናትካ ስራሓት ዝተፈላለየ። ሕጂ ከም ኣብነት ነዚኣ ናይ ተመሃሮ ነጥቢ ናቶም ድምር፣ ኣቨሬጅ ናይቶም ተመሃሮ፣ ማክሲመም ዝበዝሐ ነጥቢ ናይ ተመሃራይ እንታይ እዩ፣ ዝወሓደ ናይ ተመሃራይ እንታይ እዩ፣ ብራንክ ክንሰርዖም ኢና ነቶም ተምሃሮ ብፎርሙላ ጌርና። ድሓለፈ ክንደይ እዩ፣ ዝተረፈ ክንደይ እዩ ክንፈልጥ ኢና። ስለዚ ዝተፈላለየ ዓይነት ፋንክሽናት፣ ኣዝዩ ብዙሕ ፋንክሽናት እዩ ዘሎ። እቲ ቀንዲ ዘድልየና፣ እቲ ቀጻሊ ንጥቀመሉ ዝበልናዮ ፋንክሽናት ከዓ ክንሪኦ ኢና ማለት እዩ። ሕራይ ክቡራት ተኸታተልትና፣ ከመይ ጸኒሕኩም? እዚ ንሎማዓንቲ ክንሪኦ ዝጸናሕና ናይ መእተዊ ናይ ፎርሙላ ከምዚ ይመስል ነይሩ። ብቐጻሊ ስጋብ ንራኸብ፣ ሰናይ ቀን።